ሰርቲፊኬት ክንብሎ ከለና ካብ ካምፕ ናብ ካምፕ ይፈላለዩ። ኣብ ገለገለ ካምፓኒታት ሰለስተ ኣርባዕተ ይሓተኻ ሰርቲፊኬት ማለት እዩ። ኣብ ገለገለ ከዓ ስጋብ ሽዱሽተ ሸውዓተ ማለት እዩ። ኣብ ገለገለ ከምዚ ናተይ ከዓ ኣይሓተኻን እዮም ማለት እዩ። ሕጂ እንታይ ኢና ክንገብር? ነዘን ኣይናይ ካምፓኒ ክንዲ ዘየድለይካ ክንዲ ዘየድለይካን ድብል ክፈልጦ ስለ ደይክእል፣ ስፔሻሊ ግን ተን ሜን ሜን ድበሃላ ዝብለን ኣነ 10 ትኾና ኣለዋ። ብ10ን የድልያና ማለት ኣይኮነን፣ ግን ሕዝንያ ተፀናሕና ከዓ ፀገም ዘለዎ ኣይኮነን ማለት እዩ። ኣበይ ኣበይ ከይድና ክነውፀን ንድብል ከዓ ብ10 ብናፃ ኣይሃቡና፣ ግን ኣትሊስት ሰለስተ ኣርባዕተ ድዩ ገለስ ክንረክብ ንኽእል ኢና ማለት እዩ። እንደን ከምኡ እንድሕር ጌርና እቲ ፍሪ ዝርከበሉ ቦታ ኣበይ እንተኢልኩምኒ ኣብ ኤድመንተን ዘለኹም ሰባት ሰላም፣ ሎማዓንቲ ከዓ ምሳኹም ዘለኹ ናሆሚ ማለት እዩ። ናይ ሎማዓንቲ ቪድዮ ትኸውን ነዞም ናብ ካናዳ ትመፁ ኤንዘን ኣብ ካናዳ ዘለኹም ሰባትን፣ ምናልባት ከም ትፈልጥዎ ኣብ ካናዳ ኣብ ከተማ ትሰርሕ ኢኻ፣ ከምኡ ከዓ ኣብ በረኻ ኸይድካ ከዓ ትሰርሕ ኢኻ ማለት እዩ። እቲ ኣብ በረኻ ኸይድካ ትሰርሖ ስራሕ ናይ ካምፕ ስራሕ እዩ ዝበሃል። መብዛሕትኡ ሰብ ግን ናይ ካምፕ ስራሕ ክበሃል ከሎ ከምቲ ኩልና መጀመርያ ናብ ስደት ክንመፅእ ኩልና ናብ ካምፕ ኣቲና ነዕርፎ ናይ ስደተኛ መዕቆቢ ዝበሃል። ኣብዚ ዓዲ ግን ናይ ካምፕ ክትብል ከለኻ ብፍላይ መጀመርያ ዝመፀ ሰብ ካምፕ ኣለዎ፣ ከምኡ ከዓ ኣብ ኣፍሪቃ ዘሎ ሰብ ያ ኣብ ካምፕ እየ ዝሰርሕ ዘለኹ ወይ ከዓ ካምፕ ዝበሃል ስራሕ ኣሎ እንድሕር ክትብሎ ከለኻ ካምፕ መዕቆቢ ናይ ስደተኛ እዩ ገይሩ ዝወስዶ ማለት እዩ። ናብኡ ንክትከይድ ግን ብዙሕ ዘድልዩኻ መሳርሒታት ኣለዉ ማለት እዩ። ካብ ሰርቲፊኬት ከምኡ ከዓ ኩሉ ዘማልኡ ነገራት ማለት እዩ፣ ዕጥቅታት ገለ ማለት እዩ። መብዛሕትኡ ገለገለ ካምፓኒታት ኮ ኣብዮም ድውኻ፣ ኣብ ገለገለ ካምፓኒታት ግን ባዕልኻ ኢኻ ሒዝካ ትኸይድ ማለት እዩ። ከምዚ ሴፍቲ ሹዝ ገለ ዝበሃል ማለት እዩ። ከምኡ ከዓ ጃኬት ናይ ዊንተር ገለ ዝበሃል ካብ ከተማ ኢኻ ሒዝካ ትኸይድ ማለት እዩ። ሕጂ መብዛሕትኡ ሰብ ግን ኣብ ከተማ መጀመርያ ናብ ካናዳ ክኣቱ ከሎ እንታይ እንታይ የድልየካ ናብ ካምፕ ንኽትከይድ ወይ ካምፕ ይበሃል ኣሎ ድዩ የለን? ብዙሕ ሰብ ከምዚ ድሽወድ ሰብ ኣሎ ማለት እዩ፣ ደይፈልጦ ሰብ ኣሎ። ከምዚ ኣነ መጀመርያ ኣብዚ ዓዲ መፂስ ናይ ካምፕ ስራሕ ኣሎ ክብሉ ንከለዉ እንታይ እንታይ እዩ ከመይ ከመይ እስኪ ንገሩኒ ይብሎም እሞኒ ከምዚ ከምዚ የድልየካ ገለ ይብሉኻ። እስኻ ኸዓ ንክትፈልጥ ትሓቶም ፅቡቅ ጌርካ ብዕሙቕ ድበለ ማለት እዩ። ግን መብዛሕትኡ ሰብ ኣይነግረካን እዩ። ናይ ሎማዓንቲ እንታይ እዩ ንምንታይ ክሰርሕ ደልየ ቪድዮ ማለት እዩ። መጀመርያ ኣብ ካናዳ ትመፁ ከለኹም መብዛሕትኦም ሰባት ናይ ካናዳ ናይ ካምፕ ስራሕ ፅቡቅ እዩ ድብል እምነት ኣለኒ። ብፍላይ ከዓ እቶም ሲንግል ድኾንኩም ምስ ስድራኹም ላይክ ምስ ሰበይትኹም ከምኡ ከዓ ደቅኹም ገለ ተዘይሃልዮምኹም ኣብ ከተማ ማለት እዩ። ሲንግል ኮይንካ ፅቡቅ እዩ። ላይክ ኣብ ገለገለ ካምፓኒታት ከዓ መብዛሕትኡ ክልተ ሰሙን ትሰርሕ ከምኡ ከዓ ክልተ ሰሙን ተዕርፍ እዩ። ኣብ ገለገለ ከምዚ ኣነ ዝሰርሖ ዘለኹ ከዓ ወርሒ ትሰርሕ ሰሙን መፂኻ ከዓ ተዕርፍ እዩ ማለት እዩ። ኣይ ሚን ክልተ ሰሙን ማለት እዩ። ግን ናይ ሎማዓንቲ ቪድዮና ናብ ካምፕ ንኽትከይድ እንታይ እንታይ የድልየካ፣ ካብ ሰርቲፊኬት ኣበይ ኣበይ ተውፅኦ፣ ብናፃ ዲኻ ተውፅኦ ኸ ብገንዘብ ዲኻ ተውፅኦ ዝብል ክንፍትሽ ኢና ማለት እዩ። ምሳይ ፅንሑ ማለት እዩ። ከምቲ ኩሉ ግዜ ድብለኩም ሽመይ ናሆም ይበሃል። ናብዛ ቻናል እዚኣ ትመፁ ፕሊዝ ሳብስክራይብ ግበሩ። ናብዛ ቻናል እዚኣ ከዓ ከምኡ ጠቃሚ ከምኡ ከዓ መሃሪ ዝኾነ ቪድዮታት እየ ዝሰርሓላ። ፕሊዝ ሳብስክራይብ ግበሩ ማለት እዩ። ምናልባት እቶም ሳብስክራይብ ዝገበርኩም ምስ ግዜ ሳብስክራይብ ምግባርኩም ኣይተርፍኒ። ፕሊዝ ግን ንዓይ ሓጋዚ ስለ ዝኾነ ሳብስክራይብ ግበሩለይ ማለት እዩ። እቶም ዝገበርኩም ከዓ ላይክ ግበሩ ማለት እዩ። ናይ ሎማዓንቲ ክሬው ሓሲበ ዘለኹ ኩሉ ሰብ ኣነፅር ኣቢሉ ኣይነግረካን እዩ። ንኣብነት ኣፍልጦ ዘለዎ ሰብ ዝብሎ ብዛ ዓዲ 10 ዓመት 20 ዓመት ዝገበረ ምናልባት ኣፍልጦ የህልዎ ይኸውን እዩ ትብሎ እሞኒ ተሓቶ ካምፕ ዝበሃል ስራሕ ኣሎ ኢሎምኒ እሞኒ እንታይ እንታይ ኣድልየኒ ኢልካ ተሓቶ። እሱ ከዓ እዎ ካምፕ ዝበሃል ስራሕ ኣሎ፣ ግን ሰርቲፊኬት ኣለካ የድልየካ ይብሉኻ። እሱ ከዓ ኣብ ብገንዘብ ኢኻ ተውፅኦ ከምኡ ከዓ ብናፃ ይብለካ ማለት እዩ። ግን ኣበይ ኬድካ ተውፅኦ፣ ገንዘብ የድልየካ ድዩ ወይ ገንዘብ ተዘይሃልየካ ከዓ ካበይ መንግስቲ ይሕገዘካ ድዩ ንዕኡ ንኸተውፅእ ገለ ድብል ብዕሙቕ ድበለ ከምኡ ከዓ ትኽክለኛ ሓበሬታ ይበካኒ ማለት እዩ። ሎማዓንቲ ንዕኡ ክንርኢ ኢና ማለት እዩ። ንምንታይ እየ መጀመርያ ናብዛ ዓዲ ምስ መፃኹ ኣነ ካምፕ ኣሎ ኢሎምኒ እሞኒ እቲ ካምፕ ከዓ እንታይ እንታይ የድልየካ ኢለዮም ማለት እዩ። ናብ ካምፕ ንኽትከይድ ንኹም ሰብ ክትረክብ ኣለካ፣ ሰብ የድልየካ ኣብ ካምፕ ገለ ይብሉኻ። ብርግፅ የድልየካ እዩ ናብ ካምፕ ንኽትከይድ ማለት እዩ። ንኣብነት ኣነ ብካምፕ እየ ዝሰርሕ ዘለኹ፣ ናብ ካምፕ ክኣቱ ከለኹ ግን ብሰብ እየ ኣትየ ማለት እዩ። ከምቲ ኩሉ ግዜ ትፈልጦ ኣብዚ ካናዳ መጀመርያ ምስ መፃኻ ስራሕ ኣይትረክብን ኢኻ ማለት እዩ። ግን ስራሕ ንኽትረክብ እንድሕር ትፅዕር ኮይንካ ሓርኮትኮት ትብል ኮይንካ ከማይ ከም ናሆም ትረክብ ኢኻ ድብል እምነት ኣለኒ። ኣነ ንባዕሉ ነዊሕ ኮለል ኢለ ስራሕ ንኽረክብ ግን ብዙሕ ላይክ ብዙሕ ነይርዎ ቻለንጅ። ግን ከምዚ ሕጂ ዝሪኦ ዘለኹ ሰባት ስራሕ ይስእኑ፣ ላይክ ዓመት 3 ወርሒ 6 ወርሒ ገለ ዝገብሩ ሰባት ኣለዉ። ግን ምናልባት ናይ ካምፕ ስራሕ ክሕግዞም ስለ ዝኽእል ናይ ካምፕ ስራሕ እንታይ እንታይ የድልየካ ካብ መጀመርያ ስጋብ መወዳእታ ክንፍትሸ ኢና ማለት እዩ። ብመጀመርያ ካምፕ ክበሃል ከሎ ከመይ መሲልኩም? ከተማ ኣብ ዝተፈላለዩ ከተማታት ናይ ካናዳ ኣለዋ። መጀመርያ ምጽእ ምስ በልካ ናብተን ከተማታት ኢኻ ትኣቱ ማለት እዩ። ናብተን ከተማታት ምስ ኣተኻ ኸዓ ኣብ ከተማ ስራሕ እንድሕር ረኺብካ ጽቡቕ፣ እንተዘይረኺብካ ኸዓ ናብ ካምፕ ኢኻ ትኸይድ ማለት እዩ። እቲ ካምፕ ማለት ኣብ ገለ ገለ ካምፓኒታት ናይ በዓል ፎርት ማክሜሪ ዝበሃል ኣሎ፣ ከምኡ ኸዓ በዚ ናይ በዓል ብሪቲሽ ኮሎምቢያ ዝበሃል ኣሎ ማለት እዩ፣ በዓል ቫንኮቨር ኣከባቢ ማለት እዩ። እዚ ናይ በዓል ፎርት ማክ ከዓ ኣብ ኣልበርታ እዩ ዝበሃል እቲ ፕሮቨንስ ናቱ ማለት እዩ። ሶ ናብ ፎርት ማክሜሪ ክትከይድ ከለኻ መብዛሕትኡ ናብ ፎርት ማክሜሪ ኣብ ካምፕ እንዳሰራሕኻ ናትካ ገዛ ክህልወካ ኣለዎ ኣብቲ ከተማ እዩ ዝበሃል ማለት እዩ። ኣብኡ ናተን ከም ትነብረሉ ገዛ መደቀሲ የብሉን ማለት እዩ። ምናልባት ምግብና ክህልዎ ይኽእል እዩ፣ መደቀሲ ግን የብሉን። ካብቲ ኣነ ዝሰምዖ ከምኡ ከዓ ምስ ኣብኡ ኣለዉ የዕሩኽተይ ማለት እዩ። ኣበይ ኣለኻ ክብሉ ከለዉ ምናልባት ኣብ ኢንተርቪው ድዩ ገለ ኣብኡ ኣለኹ ክትብሎም ኣለካ ማለት እዩ። ምክንያቱ እንድሕር ኣብኡ ኣለኹ እንተኢልካዮም ኣብኡ ነባሪ ግድን ክትከውን ስለ ዘለካ ምናልባት ንኻልእ ክህብዎ ይኽእል እዮም እቲ ዕድል ማለት እዩ። ሶ ናብኡ ኣፕላይ ክትገብር ከለኻ ከዓ እንታይ የድልየካ ተኢልኩምኒ፣ ቀዳማይ ነገር ሰብ ከድልየካ እዩ ኣብኡ ኣብቲ ካምፖ ማለት እዩ። ንኣብነት ኣብ ግዜ ሳመር እዩ መብዛሕትኡ ግዜ ዝገብራ ማለት እዩ። ምክንያቱ ኣብ ግዜ ዊንተር ስራሕ ስለ ዝዝሕል ዋላ ነቶም ነባራት ንባዕሉስ ሌይ ኦፍ ዝበሃል ይህብዎም እዮም ማለት እዩ። ስራሕ ስለ ዝዝሕሎም ከምዚ ኢልኩም ን3 ወርሒ 4 ወርሒ ገዛኹም ጽንሑ ገለ ይብልዎም እዩ ማለት እዩ። ግን ኣብ ግዜ ሳመር ክኸውን ከለኻ መብዛሕትኡ ግዜ ሽዑ እዩ ኣፕላይ ዝግበር ማለት እዩ። ሶ ንስኹም ከዓ ኣፕላይ ትገብሩ ሽዑ ማለት እዩ። እዚ ናብኡ እንድሕር ከምኡ ጌርኩም ኣብኡ ነበርቲ ክትኮኑ ኣለኩም። ምናልባት መብዛሕትኤን ሰሙን ትሰርሕ ሰሙን ተዕርፍ እዩ ማለት እዩ። ንስኹም ከዓ ገዛ ትካረዩ ግድን ኢኹም ከተማ ክትቀይሩ ዘለኩም ማለት እዩ። ናብኡ ከይድኩም ትነብሩ ማለት እዩ። ገዛ ተኻሪኹም ምስ ኣዕሩኽትኹም ዲኹም ወይ ከዓ ናትኩም ንእሽተይ መደቀሲ ገለ ረኺብኩም ኣብኡ ክትነብሩ ኣለኩም ግድን ማለት እዩ። ናይቶም ናይ ገለ ካምፓኒ ከዓ እንታይ እዩ ኣብኡ 2 ሰሙን ትሰርሕ ኣብቲ ካምፓኒ ኣብቲ ካምፕ ማለት እዩ። 2 ሰሙን ከዓ ዕረፍቲ ይወሃበካ ማለት እዩ። ናይ ገለ ሰሙን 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 ክኸውን እዩ። ናይ ገለ ገለ ከዓ 2 ሰሙን ኣብቲ ካምፓኒ ትጸንሕ፣ ኩሉ ምግብናኻ መንበሪኻ ኣብኡ ኣብቲ ካምፕ እዩ ማለት እዩ። እንታይ ትገብር ንስኻ ከዓ ገዛኻ ኣብ ዝኾነ ክኾን ይኽእል እዩ ማለት እዩ። ኣብዚ በዓል ኤድመንተን ካብ ውፅእ ዝበለ ማለት እዩ። ኣብቲ ቅድሚ ሕጂ ትነብሮ ዝነበርካ ኣብኡ እዩ ዝኸውን ማለት እዩ። ሶ 2 ሰሙን ኣብኡ ትሰርሕ፣ 2 ሰሙን ተዕርፍ ማለት እዩ። ከምኡ ኣሎ ማለት እዩ። ከምዚ ጌርካ ናብ ካምፕ ክትረክብ ትኽእል ኢኻ። ሶ ምስ ረኸብና ከዓ ዘድልየና ከዓ ማለት እዩ ዝሓቱና ቅድሚ ኢንተርቪው ከዓ ሲቪ ነዳልወሉ ከዓ ግድን እቲ ሲቪ ነዳልዎ ከዓ እንታይ ክኸውን ኣለዎ? ንኣብነት ናይዘን ስካፎልድ ዝበሃል ስራሓት ኣሎ። ስካፎልድ ሕጂ ንኣብነት ናይ ዓመት ልምዲ ገለ ይሓቱኻ እዮም። ላይክ ናይ 2 ዓመት ከምኡ ከዓ ናይ ዓመት ማለት እዩ። መብዛሕትኡ ናይ 2 ዓመት ክኸውን ኣለዎ እዩ ማለት እዩ። ንድሕር ንኣብነት እንተዘይሃልዩካ ኮይኑ ቁሩብ ኣብዚ ክብድ ብል ይኽእል እዩ። ኣበይ ኣበይ ትሬኒንግ ትወስደሉ ወይ ከዓ ኣብኡ ኣለዉ ኤርትራውያን ኣብቲ ካምፕ ዝሰርሑ ሰባት ንዕኦም ረኺብካ ምዝርራብ እዩ ማለት እዩ። መጀመርያ ኣነ ኣጋጣሚ ከምኡ እየ ረኺበ ነይረ። ንሶም እንታይ ሕጂ ይብሉኒ ነይሮም ማለት እዩ ኣብቲ ሰዓት እሱ ግድን ልምዲ ክህልወካ ኣለዎ ናይ 2 ዓመት ዓመትን ገለን ይብሉኻ እሞኒ እንተዘይሃልዩካ ከዓ ክትከፍለና ኢኻ ንዓና ባዕልና ክንፅሕፈልካ ኢና እቲ ሲቪ ወይ ከዓ ረዚመ ዝበሃል ማለት እዩ ይብሉኻ። ንዕኦም ከዓ ግድን ክትህቦም ኣለካ ናይ ሻሂ ማለት እዩ። ሶ ከምዚ እንድሕር ኮይኑ ናይ ስካፎልድ እንድሕር ኮይኑ ልምዲ ስለ ዘድልየካ ወይ ኣበይ ክትወስድ ትኽእለሉ ትሬኒንግ ናቱ ሰርች ትገብር ማለት እዩ። ኣብ ጎግል ኣቲኻ ኣብቲ ዘለኻዮ ከተማ ከዓ ናይ ስካፎልድ እንድሕር ሃልዮም ዝህቡ ትሬኒንግ ከዓ ክትደሊ ኣለካ ግድን ማለት እዩ። ሶ እቲ ሲቪ ንፅሕፎ ከም ዝበልኩኹም ግድን ናይ 2 ዓመት 3 ዓመት ክኾን ኣለዎ። እዚ ናይ ስካፎልድ እዩ ዝኸውን ዘሎ ማለት እዩ። ከምዚ ናይ ኖርማል ናይ እንዳ ነዳዲ ካብ ስካፎልድ ወፃኢ እንድሕር ኮይኑ ከምኡ ከዓ ናይ እንዳ ወርቂ እንድሕር ኮይኑ ኣብኡ ግድን ናይ ስካፎልድ ማለት ኣሎ ኣይኮነን። ካልእ ከዓ ካልእ ፖዚሽናት ከዓ ኣሎ ማለት እዩ። ከምዚ ናይ ፅሬት ድዩ፣ ናይ ኣብ ክሽነ ሄልፐር ድዩ፣ ከምኡ ከዓ ናይ ሃውስኪፐር ድዩ ገለ ስለ ዘሎ እሱ ኣየድልየካን እዩ። ናይ 3 ዓመት ዶ 2 ዓመት ማለት እዩ። ጀስት ኣብቲ ትፅሕፎ ሲቪ ናትካ ላይክ ከም ዝሰራሕኻ፣ ናይ ፅሬት ከም ዝሰራሕኻ፣ ብሓፈሻ እቲ ናትና ናይ ፅሬት ክበሃል ከሎ ኣብ ገዛ ንገብሮ ኩሉ እቲ ናይ ፅሬት ነገራት ገለ ስለ ዝኾነ ከም ኩሉ ኤርትራዊ ኣለዎ ናይ ፅሬት ዘይክእል ሰብ የለን። ከምኡ ከዓ ናይ ክሽነ ስርዓት ገለ ገለ ከዓ ሄልፐር ስለ ዝኾንካ ክችን ሄልፐር ከዓ ኢልካ ኣብቲ ናትካ ሲቪ ክትመልኦ ኣለካ ማለት እዩ። እንታይ ኢለኩም ኣለኹ? ናይ ፅሬት ኢለኩም ኣለኹ። ከምኡ ከዓ ናይ ሃውስኪፐር፣ ከምኡ ከዓ ናይ ክችን ሄልፐር ከዓ ኣብ ሲቪና ክንፅሕፎ ኣለና ማለት እዩ። And then ከምዚ እንድሕር ጌርና ሲቪ ኣዳሊና ኣለና ማለት እዩ። ካልእ ተወሳኺ ከዓ ግድን ሲቪ ናትና ማለት እዩ። ብሓፈሻ ኣብዚ ካናዳ ሲቪ ከተዳልዎ ከለኻ ፅቡቅ ጌርካ ከተዳልዎ ኣለካ። ከተዳልዎ ከለኻ ከዓ ንስኻ ሒዝካዮ ትመፅእ ልምዲ ኣሎ። And then እቲ ናትና ከዓ ከም ማሕበራዊ፣ ላይክ ኣብ ማሕበራዊ ህይወት ንገብሮ ኣሎ። ናይ ፅሬት ድዩ፣ ናይ ኩሉ እቲ ናይ ኣብ መደቀሲና ንገብሮ፣ ክንንፅፍ ከለና መደቀሲና፣ ከምኡ ኣብ ክሽነ ንገብሮ ገለ ከዓ ስለ ንኽእሎ ጀስት ክንፅሕፎ ኣለና ኣብቲ ናትና ረዚመ ማለት እዩ። ብሓፈሻ ንፅር ዝበለ ረዚመ ክነዳሉ ከለና ክነዳሉ ኣለና። ከምኡ ከዓ ናይ በረኻ ዝተፈላለየ ረዚማታት ነዳሉ እሞኒ ናብቲ ዝደለናዮ ቦታ ከዓ እንታይ እንታይ የድልየና? ንኣብነት ናብ ኮንስትራክሽን እንድሕር ኮይኑ ናይ ፅሬት ኣየድልን ኮንስትራክሽን ማለት እዩ። ከምኡ ከምዚ ናይ ካልእ ኸ ንኣብነት ኣብ ማክዶናልድ ወይ ከዓ ቲም ሆርተን ክሰርሕ እንድሕር ደሊኻ ናይ ሃውስኪፐር ኣየድልየካን እዩ ኣብኡ ማለት እዩ። ሶ ናይ ሃውስኪፐር ዘለዎ ናትካ ኣብ ካልእ ሬዚመኻ ተፅሕፈሉ፣ ናይ ፅሬት ድዩ ናይ ዝተፈላለዩ ነገራት ከዓ ናቱ ዝኸኣለ ከተዳሎ ኣለካ ማለት እዩ። And then ናበይና ክንከይድ ሕጂ? ናብ ናይ ካምፕ ክንምለስ ኢና ማለት እዩ። ናብ ናይ ካምፕ እዘን ዝበልኩኹም ኣለዋ። ካልእ ከዓ እንታይ እንታይ የድልየና ሰርቲፊኬት እናበልና ከዓ ካብ መጀመርያ ሕጂ ሰርቲፊኬት ክንብሎ ከለና ካብ ካምፕ ናብ ካምፕ ይፈላለ እዩ። ኣብ ገለገለ ካምፓኒታት ሰለስተ ኣርባዕተ ይሓታኻ ሰርቲፊኬት ማለት እዩ። ኣብ ገለገለ ከዓ ስጋብ ሽዱሽተ ሸውዓተ ማለት እዩ። ኣብ ገለገለ ከምዚ ናተይ ከዓ ኣይሓተኻን እዮም ማለት እዩ። ሕጂ እንታይ ኢና ክንገብር? ነዘን ኣይናይ ካምፓኒ ክንዲ ዘየድለይካ ክንዲ ዘየድለይካን ድብል ክፈልጦ ስለ ደይክእል፣ ስፔሻሊ ግን ተን ሜን ሜን ድበሃላ ዝብለን ኣነ 10 ትኾን ኣለዋ። ብ10ን የድልያና ማለት ኣይኮነን፣ ግን ሒዝናየን ተፀናሕና ከዓ ፀገም ዘለዎ ኣይኮነን ማለት እዩ። ኣበይ ኣበይ ከይድና ከነውፅአን ንድብል ከዓ ብ10 ብናፃ ኣይሃቡና፣ ግን ኣትሊስት ሰለስተ ኣርባዕተ ድዩ ገለስ ክንረክብ ንኽእል ኢና ማለት እዩ። And then ከምኡ እንድሕር ጌርና እቲ ፍሪ ዝርከበሉ ቦታ ኣበይ እንተኢልኩምኒ ኣብ ኤድመንተን ዘለኹም ሰባት ፉድ ባንክ ድበሃል ኣሎ ማለት እዩ። እዚ ፉድ ባንክ ድበሃል መብዛሕትኦም ኣብዛ ዓዲ ስራሕ ደይብሎም ድዮም ወይ ገንዘብ ደይብሎም ዝሽገሩ ሰባት ዝሕግዝ ማለት እዩ። ናይ ፉድ ባንክ ድበሃል ናብኡ ኸይድካ ወላ መግቢ ክትረክብ ትኽእል ኢኻ ማለት እዩ። ዝተፈላለየ ኢቭን ንባዕሉ እዚ ናይ ፎርክሊፍት ገለ ድበሃል ይህቡኻ እዮም ኣብኡ ማለት እዩ። And then እቲ ናይ ካምፕ ወረቐትካ ይህቡኻ እዮም ማለት እዩ። መግቢ እንድሕር ከምዚ ትሽገሩ ሰባት ሃሊኹም ኣብ ኣነባብሮ ናይ መግቢ ገለ ኸዓ ፉድ ባንክ ድበሃል ኣሎ። ኣብ ጎግል ኣቲኹም ፉድ ባንክ ኣበይ ይርከብ ኢልኩም ሰርች ግበርዎ። ኣብኡ ኸይድኩም በቲ ናቱ ኣድራሻ ኸዓ ናብኡ ኸይድኩም ዝደለኹሞ ትሓቱ ማለት እዩ። ሶ እዚ ናይ ካምፕ ኣብኡ ክትረኽብዎ ትኽእሉ ኢኹም። ወላ ብ10 ኣይትርከብዎ፣ ዝተወሰነ ግን ክትረኽቡ ኢኹም ድብል እምነት ኣለኒ ማለት እዩ። እቶም ኣብ ካልእ ከተማታት ዘለኹም ከዓ ከምኡ ግድን ኣሎ ክትረኽቡ ኢኹም ፉድ ባንክ ድበሃል ናይ ናፃ ማለት እዩ። ምናልባት ካልእ ከዓ ካብ ፉድ ባንክ ወፃኢ እንድሕር ሃልዩ ካልእ ኣብቲ ናትኩም ከተማ ከዓ ሰርች ግበሩ ኣብ ጎግል ኣቲኹም ማለት እዩ። ትደለኹሞ ትኬት ናይ ካምፕ፣ ናይ ኮንስትራክሽን ትኬት ኣበይ ክረክብ ኢልኩም ሰርች ትገብሩ፣ ከምኡ ክሕብረኩም ማለት እዩ። ፍሪ ኢልኩም ኣብኡ ክሕብረኩም እዩ ኣብ ጎግል ማለት እዩ። And then ናይ ኤድመንተን ከዓ ከም ዝበልኩኹም ፉድ ባንክ እዩ ድበሃል ማለት እዩ። ሕጂ እንታይ ኢና ክንገብር? እተን 10 ዝበልኩኹም እተን ሜን ሜን ከዓ ድበሃላ ግድን ከዓ ክነግረኩም እዩ ማለት እዩ። እዛ ሰርቲፊኬት እዚኣ ግድን ተድልየኩም እያ ክብለኩም ማለት እዩ። ናብአን ክንከይድና ማለት እዩ። እታ ቀዳመይቲ ግድን ኣብዛ ዓዲ ኣብ ካምፕ ንክትሰርሕ ተድልየካ ሰርቲፊኬት እንድያ እዛ WMS ትበሃል እያ ማለት እዩ። ንኩሉ እያ ዳርጋ ኣብ ኩሉ ካምፓኒታት ካብተን ቀዳሞት ድሓትኻ ናይ WMS እያ ማለት እዩ። WMS ትብል ሰርቲፊኬት ኣላ። ንዓ ሒዝካያ ግድን ኣብ ኢድካ ክትህሉ ኣለዋ እሳ ማለት እዩ። ግድን ስራሕ ምስ ረኸብካ ደይኮነ፣ and then ስራሕ እንድሕር ኣብ ዘይብልካ ሰዓት ስራሕ ኣብ ስኢንካሉ ዘለኻ ኬድካ ብናፃ እንድሕር ረኺብካያ ተውፅኣ ማለት እዩ። ኣብ ኢድካ ትፀንሕ ን3 ዓመት ስለ ዝፀንሕ ምሳኻ ሒዝካያ ትፀንሕ። ሽዑ ኣብቲ ዝረኸብካሉ ስራሕ ከዓ ኮለል ኣይትብልን ኢኻ ማለት እዩ። ወይ ከምዚ ሸበድበድ ኣይትብልን ኢኻ፣ ኣላትኒ ክትብሎም ትኽእል ኢኻ ማለት እዩ። ሶ ግን ቀንዲ ተድልየና WMS ትበሃል ሰርቲፊኬት ማለት እዩ። ካልኣይ ከዓ ቀንዲ ምስ WMS ተድልየና እንቲያ CSTS እያ ትበሃል ማለት እዩ። እዚኣ ግድን ካብታ ከም WMS ተድልየና እያ ግድን ማለት ዳርጋ ኣብ ኩሉ ካምፕ ማለት እዩ ክትሕዝዋ ኣለኩም ድብል እምነት ኣለኒ ማለት እዩ። ሳልሰይቲ ከዓ Common Safety Orientation እያ ትበሃል ማለት እዩ። እታ ሳልሰይቲ ከዓ እሳ ከዓ ግድን ተድልየና እያ ማለት እዩ። ምክንያቱ ኣነ ግድን ኣብቲ መጀመርያ ደውፃሉ ዝነበርኩ ሰዓት ወላ ኣብቲ ካምፓኒታት ኢንተርቪው ዝገብረሉ ዝነበርኩ ይሓትኑ ነይሮም ማለት እዩ። እንታይ ኢለኩም ኣለኹ? Common Safety Orientation እያ ትበሃል ማለት እዩ። ግድን ካብተን ዘድልያና ሓንቲ እያ ማለት እዩ። እዚአን ብናፃ ክትረኽብዎን እዮም ዝብል እምነት ኣለኒ ኣብዚ በዓል ፉድ ባንክ ማለት እዩ። ምናልባት ተን ካልእ ሕጂ ብሕጂ ቀፂለ ዝጠቕሰን ደይ ክትረኽብዎን ትኽእል ኢኹም። እዚአን ግን ትረኽብዎን ኢኹም ዝብል እምነት ኣለኒ ብናፃ ማለት እዩ። እቲ ብገንዘብ ዝብሎ ዘለኹ ቁሩብተይ ክብል ይኽእል እዩ። ግን እቶም ስራሕ ትሰርሑ ዘለኹም ኣለኩም ካብቲ ደሞዝኩም ዲኹም ገለ ጌርኩም ትገዝኡ። እቶም ስራሕ ደይብልኩም ከዓ ናይ ካምፕ ስራሕ እንድሕር ረኺብኩሞ እቲ ዕድል ብጣዕሚ ፅቡቕ ስለ ዝኾነ ኣትሊስት ወይ ተለቂሕኩም ዲኹም ወይ ካብ ገለ ሓገዝ ሓቲትኩም ዲኹም ፅባሕ ንግሆ ስራሕ ምስ ረኸብኩም ትኸፍልዎ ተለቂሕኩም ግበርዎ ማለት እዩ። ናይ ካምፕ ስራሕ እንድሕር ረኺብካ ከማይ ከም ንሆም ገይረ ክሪኦ ከለኹ ምናልባት ሓዱሽ ኮይንካ ካብቲ ዘሎ ቁሩብተይ ሲትዌሽን ክትወፅእ እንድሕር ኮይንካ ግድን እዩ ናይ ካምፕ ስራሕ ድለይካ ግድን ተለቂሕኩም ዋላ ገዝእዎ ማለት እዩ። ግድን ኣገዳሲ ስለ ዝኾነ ማለት እዩ። ከባቢ ያ ቁሩብተይ ክብር ብል ሓቂ ሓይሽ እቲ ብናፃ ዘይርከብ ነገር 120፣ 130 ስጋብ 140 ገለ በፂሕና ሓንቲ ማለት እዩ። ግን ን3 ዓመት ዘድልየካ ኣብ 3 ዓመት ከዓ ክትሕድሶ ትኽእል ኢኻ ማለት እዩ። ገለገለ ካምፓኒታት ንባዕሉ እንድሕር ሃየር ተባሂልካ ምናልባት ምስ ተባሃልካ ደኣ ክኾን ይኽእል እዩ ንክተሕድሶ ደኣ እምበር ብናፃ ከም ተወፅኦ ይገብረኻ እየን። ምናልባት ግን ተቆፂርካ ምስ ኣተኻ ምስ ግዜ ገለ ኣብ 3 ዓመት ክትሕድሶ ከለኻ ብናፃ ከም ትሕድሶ ይገብራኻ እየን ማለት እዩ። ገለገለ ካምፓኒታት ንምንታይ ኢኹም ደለኩም ዘለኹ ኣነ ዝሰርሓሉ ዘለኹ ስለ ዘይተሓተትኩ እየ ማለት እዩ። እንደን ክንቅፅል ኢና ማለት እዩ። ናብ ራብዒቲ ኸ ፈርስት ኣይዲ እያ ትበሃል ማለት እዩ። ፈርስት ኣይዲ ኸ ዳርጋ ከምኡ ንኩሉ እያ ተድልዮ ማለት እዩ። ናይ ፈርስት ኣይዲ እንታይ ማለት እዩ? ኣብ ካምፕ ስራሕ ኩሉ ግዜ ምስ ናይ ሓፃውን ዝተተሓሓዘ ከምኡ ከዓ ምስ ሓዊ ዝተተሓሓዘ ገለ ስለ ዝኾነ ንኣብነት ኣብቲ ትሰርሖ ዘለኻ ስራሕ ዝኾነ ከጋጥመካ ይኽእል እዩ። ከምዚ መሃረምቲ ወይ ደም ክትፈስስ ትኽእል ኢኻ ወይ መስበርቲ ገለ ከጋጥመካ ስለ ዝኽእል ስጋብ ቀልጢፍካ ኢመርጀንሲ ስጋብ ትረክብ ሕክምና ከመይ ጌርካ ቴክ ኬር ትገብሮ ማለት እዩ። ናትካ ኣጋጢምካ ዘሎ ነገራት ንዕኡ ኣፍልጦ ንምሃብ እዩ ማለት እዩ። ምክንያቱ እዚ ከነውፅኦ ከለና እዚ ሰርቲፊኬታት ናይ ሓደ ሙሉእ መዓልቲ ናይ 8 ሰዓት ድዩ 9 ሰዓት እዩ ትሬኒንግ ዝወሃበና። ኣብቲ ትሬኒንግ ከዓ በብናቱ ይወሃበና ማለት እዩ። እዚ እንታይ እንታይ የድልየካ ኣብኡ እንታይ እንታይ ኢኻ ትገብር ሙሉእ መዓልቲ ተማሂርካ ኣብታ ናይ መወዳእታ ሰዓት ከዓ ፈተና ኣለና ማለት እዩ። ኣብቲ ፈተና መብዛሕትኡ ከምዚ ንክትሓልፍ ገለ ብዙሕ ምጭናቕ የብሉን። ከም ሓዱሽ ኬንካ ስለ ዝፈልጡኻ ኖርማል ዋላ ይሕግዙኻ እዮም ማለት እዩ፣ እቶም ዝምህሩኻ ሰባት ማለት እዩ። ሶ ፈርስት ኣይዲ ግድን ካብተን ዘድልየና እዩ ማለት እዩ፣ ምክንያቱ ናይ ሕክምና ስለ ዝኾነ። ከም ሓምሸይቲ ኸ እዘን ኮንፋይንድ ስፔስ እያ ትበሃል። ኮንፋይንድ ስፔስ ማለት ከዓ ካብተን ኣብ ኩሉ ካምፓኒ ኣይተድልየና ኢና ዝብል እምነት ኣለኒ። እንታይ ጥራሕ እዩ ኣብ ገለገለ ካምፓኒታት ማለት እዩ። ንኣብነት ብዙሕ ካምፓኒታት ስለ ዘሎ እንዳ ወርቂ እንዳ ነዳዲ ገለ ስለ ዘሎ ኣብ ገሊኡ ተድልየና ኣብ ገሊኡ ከዓ ኣይተድልየና ስለ ዝኾነት ዋላ ንገሊና ኣውፂና ንዓ ከይውፃና ተፀኒሕናያ ፅቡቅ እዩ ዝብል እምነት ኣለና ኣነ ማለት እዩ። ምክንያቱ ሲልካ ገንዘብካ ጥራይ ከሲርካ ካብ ተውፅኦ እቲ ብናፃ ዝረኸብካዮ ተውፅኦ ወይ ከዓ እቲ ግን ቀንዲ ኣገዳሲ ትብሎ ነገር ኣውፂኻዮ ፅንሕ እሞኒ ሒዝካዮ ፅንሕ ኣብ ኢድካ እታ ኮንፋውንድ ስፔስ ከዓ ኣብቲ ኣፕላይ ዝገበርካዮ ስራሕ ኣብቲ ዝፀውዑኻ ኮንፋውንድ ስፔስ ኣላትካ ድያ እንተኢሎምኻ ኣላትን ትብሎም ስጋብ ንዓ ጀምር ድብሉኻ ኸ ስጋብ እቲ ናትካ ስካጅዋል ዝነግሩኻ ኸ ናይ ሓንቲ መዓልቲ ቆፀራ ሒዝካ ከተውፅኣ ትኽእል ኢኻ። ሶ ተዘይ ኣውፀናያ ተዘይ ከሰርና መጀመርያ ይሓይሽ ይብል ኣነ ማለት እዩ። እታ ሻድሸይቲ ኸ ፉል ፕሮቴክሽን ማለት እዩ። ፉል ፕሮቴክሽን ማለት ከዓ ኣብ ገለ ገለ ካምፓኒታት ልክዕ ከምዛ ኮንፋውንድ ስፔስ ዝበልኹም ከምኣ ነገር እያ ማለት እዩ። ብዙሕ ተዘይ ተጨናነቕናላ ግን ፈሊጥናያ ንፀንሕ እሞኒ ኣብቲ ኣፕላይ ዝገበርናዮ ሕዝካያ ምፃእ ተተባሂልካ ተውፃሉ ማለት እዩ። ሕዝካያ ተውፃኣ ሕዝካያ ትፀንሕ ማለት እዩ። ግድን ግን ተድልየኒ እያ ገለ ኢልካ ብዙሕ ተጨናንቕ ነገርስ ኣይኮነትን። ከም ሻውዒቲ ኸ H2S ትበሃል እያ ማለት እዩ። H2S ማለት ከዓ H2S ኣላይቭ እያ ትበሃል። H2S ኣላይቭ ከዓ ኣብ መብዛሕትኡ ኣይተድልየናን እያ። ጀስት ኣብ ገለገለ ካምፓኒታት ስለ ዝኾነ ብዙሕ ኣይንጨናነቐላ። ጀስት ግን ፈሊጥናያ ንፀንሕ። ኣብቲ ኣድለኩምኒ ወይ ተድልየኩም እያ ክትበሃል ከለኻ ከዓ ከይድካ ኣብቲ ትኬት ተውፃሉ ከይድካ ተውፃ ማለት እዩ። ብናፃ እንተረኺብካያ ፅቡቅ፣ ብናፃ እንተዘይረኺብካያ ከዓ ብገንዘብ ተውፃ ማለት እዩ። ምክንያቱ ከምቲ ዝበልናዮ ናይ ካምፕ ስራሕ ስለ ዘይርከብ ተረኺብካያ ከዓ ፅቡቅ ረብሓ ስለ ዘለዎ ማለት እዩ። ንስራሕ ኣብዛ ዓዲ ማለት እዩ። ምክንያቱ ኩሉ ባዕሎም ካቨር ስለ ዝገብሩ። እታ ሻምነይቲ ከዓ ናይ ቢር ኣዌርነስ እያ ትበሃል ማለት እዩ። ቢር ኣዌርነስ ማለት ከምዚ ናይ ድቢ ክመፀካ ከሎ ምክንያቱ ኣብቲ በረኻ ክትከይድ ከለኻ በረኻ ስለ ዝኾነ ማለት እዩ። ከተማ የለን፣ ኖርማል በረኻ እዩ ማለት እዩ። ኣብቲ ከተማ ከም ዝበዝሑ ግን ድቢ እዮም ማለት እዩ። ድቢ ክመፀካ ከሎ ኣብቲ ትሰርሓሉ ቦታታት ድዩ ገለ ሃንደበት እንድሕር ኣጋጢሙካስ ከመይ ጌርካ ላይክ ካብኡ ክትሃድም ኣይትኽእልን ኢኻ። ከምቲ ንፈልጦ ድቢ ክጎይ መዓት እዩ፣ ሃዲምካ ክትወፅእ ስለ ዘይትኽእል ከመይ ጌርካ ላይክ ስጋብ ሓገዝቲ ሰባት ድመፁኻ ድዩ ገለ ተሰንብዶ ንዕኡ ድብል ንዕኡ ትምህርቲ ናይ ሓደ መዓልቲ ምልኣሉ እታ ቢር ኣዌርነስ ትበሃል። ከምዚ ኣብ ኩሉ ኣይተድልየካን እያ። ኣብ ገለገለ ካምፓኒታት ግን ኣብቲ ብዙሓት ድቢ ኣለዉ ኣፍራሒ ወይ ኣስጋኢ ዝበሃል ቦታ ተድልየካ ስለ ዝኾነት ኣብኡ ምናልባት ተድልየካ እያ። ኣብ ኩሉ ካምፕታት ግን ኣይኮነን። ከም ምፍላጥ ፈሊጥካዮ ዝፀንሕ ደኣ እምበር ግድን ገንዘብ ከፊልካስ ተውፅኣሉ ቀዲምካስ ኣየድልየካን እዩ ማለት እዩ። እታ ቢር ኣዌርነስ ዝበልናዮ ማለት እዩ። ታሽዓይቲ ቢር ኣዌርነስ ኢሉ። ከም ዓስረይቲ ኸ ናይ ኮንስትራክሽን ትኾን ማለት እዩ። ኣብዚ ከተማ ኮይንካ ናይ ኮንስትራክሽን ስራሕ ኣሎ፣ ከምኡ ኸ ኣብ በረኻታት ከ ኣብ ካምፕ ዝበልናዮ ኸ ኣሎ። እቶም ኣብ ከተማ ኮይንኩም ናይ ኮንስትራክሽን ስራሕ ትደልዩ ወይ ከዓ ረኺብኩም ዘለኹም ከዓ ተድልየኩም እያ ዝብል እምነት ኣለኒ ማለት እዩ። ምናልባት ናይ ኮንስትራክሽን ስራሕ ስለ ዘሎ ኣብ ከተማ ማእኸል ማለት እዩ፣ ኣብ በረኻ ከዓ ኣሎ ተድልየኩም እያ ማለት እዩ። ታሽዐይቲ ኢለ ኣቐሚጠ ዘለኹ ከዓ ናይ ኮንስትራክሽን ሴፍቲ ትሬኒንግ ሲስተም እያ ትበሃል ማለት እዩ። እዚኣ ከዓ ካብተን ናይ ቀንዲ ኣድለያ ዝበሃላ ናይ ኮንስትራክሽን ድያ፣ ከምኡ ከዓ ናይ በረኻ ስራሕ ክሰርሕ ተድልየካ እያ፣ ሒዝካያ ትፀንሕ ማለት እዩ። መብዛሕትኡ እኮ ናይ ካምፕ ኣይተድልየካን እያ። ኣነ ከምቲ ስጋብ ሕጂ ፈሊጠዮ ዘለኹ ጀስት ኣብ ከተማ ግን እንድሕር ረኺብካ ትኬት ስለ ዘድልየካ ናታ ሒዝካያ ትፀንሕ ኣብ ኢድካ ማለት እዩ። ግድን ክትሕዛ ኣለካ። እንታይ ኢለኩም ኣለኹ? እታ ታሽዐይቲ ኮንስትራክሽን ሴፍቲ ትሬኒንግ ሲስተም እያ ትበሃል ማለት እዩ። ሒዝኩማ ትፀንሑ፣ ከምኡ ከዓ ፈሊጥኩማ ትፀንሑ፣ ኣብቲ ስራሕ ዝረኸብኩምሉ ሰዓት ይሓቱኹም እዮም፣ ከይድኩም ተውፅዋ ማለት እዩ። እቲ ቦታ ግን ፈሊጥኩማ ትፀንሑ ማለት እዩ። ንዓኻ ፈሊጥኩማ ትፀንሑ ማለት እዩ። ሶ እዘን ዝበልኩኹም ኩሉ ግዜ ሰብ ኣይነግረናን እዩ። ምፅእ ምስ በልና ጀስት ናይ ካምፕ ስራሕ ከም ዘሎ ደኣ እምበር ኣብ ካምፕ ንክትከይድ እንታይ እንታይ ኣድልየካ፣ እንታይ ክትገብር ኣለካ ብዙሕ ኣይሕብረካን እዩ። ምክንያቱ ከምዚ ስለ ዘይፈልጦ ተዘይኮይኑ ፈሊጥዎ ንኸሓብኣና ገለ ኣይኮነን። ምክንያቱ ኣነ ይርእዮ ነይረ ኣብቲ መጀመርያ ምፅእ ዝበልኩሉ ሰዓት ሰብ ኣይነገረኒ ነይሩ። ተሓቶ ነቲ ሰብ ናይ ካምፕ ስራሕ ኣሎ ይብለካ። እዎ ካምፕ ከይድካ ከምዚ መግብኻ ይሽፍኑልካ፣ ከምኡ ከዓ መደቀሲኻ ይሽፍኑልካ ገለ ይብለካ። ግን ከመይ ገይረ ክኣቱ ይኽእል እንተኢልካዮ ከዓ ከምዚ ግበር ከምዚ ግበር ኣይብለካን እዩ። ሰብ ሕተት ይብለካ ማለት እዩ። ካብ ሰብ ናብ ሰብ ከዓ እቲ ሰብ ኣይፈልጦን እዩ። ኣይደን ዋና ከምቲ መጀመርያ መፅአ ዝተሸገርኩ ንስኹም ከዓ ንኸይሽገሩ ድብል እየ። ምናልባት ከም ዝበልኩኹም ኣብ ድኾነ ሰዓት ላይክ ወይ ፅባሕ ወይ ድሕሪ ፅባሕ ላይቭ ክኣቱ እየ። ላይቭ ምስ ኣተኹ ከዓ ድሕሪ ትደልዩ ሃልይኩም ናይ ካምፕ ስራሓት ክሕብረኩም ይኽእል እየ ማለት እዩ። ኣብኡ ንራኸብ ኣብ ላይቭ ማለት እዩ። ኣብቲ ደኣ ተኸሉ ሊንክ ክሰደልኩም ይኽእል እየ። ምሳይ ኣቲኹም ዝደለኹሞ ነገር ትሓቱኒ ትኽእሉ ኢኹም። ከምኡ ከዓ እቶም ክትኣትዉ ዘይትደልዩ ከዓ ኣብ ቴክስት ያ ናይ ካምፕ ስራሕ ደሊና እሞ እንታይ እንታይ እዩ የድልየካ ገለ እንድሕር ኢልኩምኒ ካብዚ ናይ ሕጂ ዕሙቕ ዝበለ ክሕብረኩም ይኽእል እየ ማለት እዩ። ኤኒወይ ናይ ካምፕ ስራሕ ከም ዝበልኩኹም ከከም ካብ ካምፕ ናብ ካምፕ ዋላ ተተፈላለየ ግን ዝሓሸ እዩ ድብል እምነት ኣለና ኣነ ማለት እዩ። ብፍላይ እቶም ሲንግል ኮይንኩም ትመፁ፣ እቶም ፋሚሊ ሰበይቲ ዲኹም ገለ ዘይብልኩም ኣብዚ ፅቡቕ እዩ ንዓኹም። ከይድኩም ሰሪሕኩም ትመፁ፣ ኣብ ግዜ ዕረፍትኹም ናብ ከተማ መፂኹም ትዕርፉ ማለት እዩ። እቶም ኣብ በዓል ፎርት ማክ ሜሪ ድኾንኩም ከዓ ኣብ ፎርት ማክ ትነብሩ፣ ከምኡ ከዓ ስራሕኹም ትውዕሉ፣ መፂኹም ኣብ ገዛኹም ትዕርፉ ማለት እዩ። ሶ ናይ ካምፕ ስራሕ ካብቲ ሕማቕ ጎኑ ፅቡቕ ጎኒ እዩ ዝበዝሕ። መብዛሕትኡ ሰብ ካምፕ ዝሰርሕ ተኮይንካ ትጭነቕ ኢኻ፣ ትሓምም ኢኻ ገለ ዝብል ኣሎ። ምክንያቱ ሰብ ኣብቲ መደቅስ በይንኻ ስለ ትድቅስ ካልኣይካ ሳልሳይካ ስለ ዘይብልካ ማለት እዩ። ግን ከማይ ከም ንሆም ከነ ክሪኦ ከለዉ ከም ኣተሓሳስባኻ እዩ፣ ከም ኣረዳድኣኻ እዩ ማለት እዩ። ምክንያቱ ሰብ ከማኻ ዝሰርሑ ሰባት ኣለዉ፣ ካብ ከተማ ከይዶም ስድራ ገዲፎም ከምኡ ከዓ ከተማ ስራሕ ስኢኖም ማለት እዩ። ሶ ከም ሰብካ ክሳብ ዝኾንካ ንስኻ ስራሕኻ 10 ሰዓት ትሰርሕ፣ ከምኡ ከዓ ካልእ ኣብ ገዛ ኣብ መደቀሲኻ መፂኻ ከዓ ክትገብሮ ነገራት ስለ ዘሎ ትገብር ማለት እዩ። ግን ከምቲ ኖርማሊ ከማይ ከም ንሆም ገይረ ክሪኦ ከለኹ ማለት እዩ ብዙሕ ደጨናንቕ የብሉን፣ ደሸጋግር የብሉን፣ ኢዚ ማለት እዩ። ብዙሓት ሰባት ኣለዉ ኣብኡ ዝሰርሑ ዝፈልጦም ኣነ። ንዕኦም ከዓ ቀንዲ ከዓ ንዕኦም መሓዝ ክህልውኩም ኣለዎም። እቶም መሓዝኩም እንታይ እዮም ዝጠቕሙኹም ተኢልኩምኒ፣ ንኣብነት ኣነ ኣብቲ ናትና እንድሕር እንዳሰራሕኩ ከለኹ ኣብ ሃየር ዝገብሩሉ ሰዓት ወይ ሃየር ምግባር እንድሕር ጀሚሮም ሰብ እንድሕር ሓይትኒ ፀኒሑ ቅድሚ ሕጂ ይነግሮ ንዕኡ፣ እሱ ኣፕላይ ገይሩ ክኣቱ ይፍትን ማለት እዩ፣ ወይ ከዓ ኣነ ይሓተሉ ማለት እዩ። መብዛሕትኹም ግን ከምኡ ክትገብሩ ኣለኩም ማለት እዩ። ግድን መሓዙት የዕሩኽ ክህልውኩም ኣለዎ። ምክንያቱ ደዊልኩም ትሓትሉ፣ ከምዚ ከምዚ ደለ ነይረስ እንታይ የድልየኒ ትብልሉ ማለት እዩ። ከምዚ ይመስል ማለት እዩ። ምናልባት ከምዚ ዝበልኩኹም ድሕር ዕሙቕ ዝበለ ሓበሬታ እንድሕር ደሊኹም ከዓ ኣብ ላይቭ ክኣቱ እየ፣ ኣብ ላይቭ ተራኺብና ኤን ሜን ክንበሃል ንኽእል ኢና ማለት እዩ። ሶ ምናልባት ናይ ካናዳ ናብ ካናዳ ትመፁ ሰባት ኣብ ካናዳ ዘለኹም ከዓ ዘሎ ክንቀያየር ንኽእል ኢና ድብል እምነት ኣለኒ ማለት እዩ። ምክንያቱ ዘለካ ንእሽተይ ላይክ ተመክሮ ድዩ ወይ ፍልጠት ድዩ ሒዝካዮ ስቕ ምባል ከምዚ ፅቡቕ ኣይመስለኒ ንዓይ። መብዛሕትኡ ሰብ ግን ወላ ንካልእ ሰብ ፅቡቕ መሲልዎ ኣይኮነን ሒዝዎ ስቕ ድብል፣ ግን ካብ ድዩ ምፍላጥ እዩ ድብል እምነት ኣለኒ ማለት እዩ። ምናልባት እሱም ከምዚ ዝበልኩኹም ናይ ሎማዓንቲ ናይ ካምፕ ስራሕ ትደልዩ እያ ማለት እዩ። ደዊልኩም ዲኹም ወይ ብዝተፈላለየ መንገዲ ብቴክስት ኮ ደዊልኩም ኮ ክንደይናይ ክትረኽቡኒ፣ ግን ብቴክስት ክትሓቱኒ ትኽእሉ ኢኹም። ከምኡ ካብ ላይቭ ተራኺብና ኤን ሜን ንበሃል ማለት እዩ። ካልእ ሓበሬታ እንድሕር ደሊኹም ወይ ከዓ ከምዚ ክነመሓልፎ እንደሊ ትብልዎ እንድሕር ሃልዩ ከዓ እቶም ኣብዚ ዓዲ ዘለኹም ኣብ ላይቭ ኣቲና ኩልና ብሓንሳብ ነቶም ናይ ኣፍሪቃ ድመፁ ናብዚ ዓዲ ክነመሓልፍ ንኽእል ኢና ማለት እዩ። ካብ ተመክሮ ገለይ ማለት እዩ። ሶ ናይ ሎማዓንቲ እዚ ይመስል ጋይስ፣ ቴንክ ዩ ሶ ማች። ከምዚ ኩሉ ግዜ ድብለኩም ሽመይ ናሆም ይበሃል። ናብዛ ቻናል እዚኣ ትመፁ ፕሊዝ ሳብስክራይብ ግበሩ፣ እቶም ሳብስክራይብ ዘይገበርኩም ማለት እዩ። ከም ዝገበርኩም ከዓ ብላይክ ጌርኩም ንዓይ ሳፖርት ግበሩኒ ማለት እዩ። ቴንክ ዩ ሶ ማች። ናይ ሎማዓንቲ ቪድዮ እዚ ይመስል፣ የቐኒለይ ማለት እዩ።